ሶኒ ምድሪ ኣቦኣ ናብ ቤት ትምህርታ ደበኽ በለ እሞ ናብ ቤት ጽሕፈት ርእሰ መምህር ገጹ ኣበለ። ፊት ንፊት ምስ ተራኸቡን ደቅና ክትምሕሩልና ዲና ንሰደልኩም ዋላስ ክተበላሹና ክብል ድማ ከፍጥጠሉ ጀመረ። ርእሰ መምህር ሰብኣይ እንታይ ይብል ኣሎ ስለ ዘይተረድኦ ርግእ ኢሉ እንታይ ክብል ከም ዝደለየ ክሕብሮም ብህድኣት ተዛረበ። ኣቦኣ ግና ሃዊ ኮሊሱ ተኸዲኑ ስለ ዝመጽእ ብቐሊሉ ክዝሕል ኣይተረኣየን። ድሕሪ ምዕግርጋር ግና ዘረብኡ ክስማዕ እንተኾይኑ ክሓድእ ከም ዘለዎ ዘስተብሃለ እዩ ዝመስል። ኣብቲ ኮፍ በል ዝተባህለሉ ኮፍ መበሊ ኮፍ ኢሉ ክረዳዳእ ፈተነ። ብዛዕባ ጓሉ ዘጋጠሞ ነገር ድማ ዕርይ ቁጽር ኣቢሉ ነገሮም። ርእሰ መምህር ክወሓጠሉ ስለ ዘይከኣለ ሓቅነቱ ኣረጋጊጹ ስጉምቲ ከም ዝወስድ ብምሕባር ኣፋነዎ እሞ ንመምህር ኣብ ቤት ጽሕፈቱ ኣጸውዐ እሞ ዝበሃል ዘሎ ሓቂ ድዩ ክብል ሓተተ። ዋላ ሓደ ክሓብእ ስለ ዘይደለየ ሓቂ እዩ፣ የግዳስ ኣብ ዙረት ገለ ኣይበጻሕናን ክብል መለሰሉ። ነዚ ዝሰምዐ ርእሰ መምህር ሕርቃኑ ክቆጻጸር ኣይከኣለን። እሞ እቲ ዝዝረብ ወረታት ሓቂ ማለት እዩ። ኣነ እኮ ካብ ኣፍካ ኣጸቢቐ ከረጋግጽ ኢለ እምበር፣ ብዝኾነ ቤት ትምህርቲ ቀይርኒ ትብል ኔርካ ምሽ? ብሕጹጽ ክትቅየር ኣለካ። ወረ እንታይ ምቕያር? ንስራሕካ ወይ ድማ ነታ ኣፍቂረያ ዘለኹ ትብላ ዘለኻ ጓል ምረጽ። ንሱ እሞ ይጽንሓና። ቁሩብ ምስ ትሕቲ ዕድመ ጓል ፍቕሪ ሂዙኒ ክትብል እምበርከ ይርድኣካ ኣሎ ድዩ? ሓቂ እዩ ሰብኣይ ከንጸርጽር። ንፍልጠት እምበር መኣስ ንኸምዚታት ንደቆም ናብ ቤት ትምህርቲ ይሰዱ ኣለዉ። ኣብ ካልእ ከይተባጻሕና ምስዛ ጓል ዘለካ ነገር ኣቋርጽ። ኣይኮን ምስ ትብል ግና ሳዕቤኑ ከቢድ ክኸውን እዩ ክብል ምስናይ ምፍርርሑ ኣፋነዎም። ብድሕሪኡ ኣብ ክፍሊ ቀሲኑ ክምህር ኣይከኣለን። ኣብ መንጎ ዝን ይብል ካብ ኣርእስቲ ወጻኢ ይዛረብ ገለ። ጽቡቕ ስለ ዘይተሰምዖ ንመሳርሕቱ ጸሊኡኒ ኣሎ ብምባል መወዳእትኡን ናብ ገዝኡ ኣበለ። ቅሳነት ገዝኣ ምስ ከደት ካብ ድሕሪ ሕጂ ፍቕሪ ዶ መምሕሪ ክትብሊ ከይሰምዓኪ ውራይ ትምህርትኺ ግበሪ። ከምዚ ምስ ዘይትገብሪ እቲ ትፈትውዮ ሰብ ንጓለይ የሸግራ ኣሎ ኢለ ክኣስሮ እየ። ትፈትውዮ እንተኾንኪ ክሳብ ትምህርትኺ ትውድኢ ብዓቕሊ ተጸበዪ ክብል ንዓ እውን ድሕል ድሕል ኣበላ። ቅሳነት ብዝሰምዐቶ ነገር ኣብ ክልተ ተቐርቀረት። እንዳፍቀረቶ ክትርሕቆ ዘይሕሰብ እዩ። እንተቐሪባቶ ድማ ክእሰር ስክፍታ ሓደራ። ኣቦኣ ንጸወታ ከምኡ ከም ዘይብላ ትፈልጥ እያ። መምህር ኣብ ገዝኡ ቅሳነት ኣብ ዓራታ ኮይኖም ኣብ ሕልም ዝበለ ሓሳብ በብወገኖም ተጸሚዶም ነበሩ። ብዘይ ቀልዓለም ካብ ብልቢ ተፋቒሮም እዮም። ፍቕሮም ተራ ፍቕሪ ዘይኮነ ከይተረድኦም ምስ ደሞም ተወሓሒዱ እዩ። ክልቲኦም ክረኣዩ ከለዉ ዘርእይዎ ፍሽኽታ ነጸብራቕ ልባዊ ፍቕሮም እዩ። ኣዝዩ ንጹሕን ስጡም ፍቕሪ ከኣ እምበር። እሞ እንዳረኣኽዋ ስቕ ክብል የኽእለኒ ድዩ ይብል ንሱ በዚ፣ ንሳን ብተመሳሳሊ ከምኡ ትብል ነበረት። ክልቲኦም እንታይ ከም ዝገብሩ ጭንቕ በሎም እሞ ብሓሳብ ተዋሒጦም ክገላበጡ ክገላበጡ ዋላ ሓደ ፍረ ከየፍረዩ ከይተደረሩ ከብዶም ብጥሙዩ ከምኣ ኢሎም መወዳእቶም ሓደሩ እሞ ድሕሪ ቀትሪ ንጽባሒቱ ኣብ ኣፍ ካንሸሎ ቤት ትምህርቶም በብኣንፈቶም ፊት ንፊት ተራኸቡ። ዘሊልኪ ተጠምጥሚ መጽኣ ዝተሓጎሰቶ ሓጎስ መዐቀኒ ኣልቦ እዩ። ብወገኑን ኣቒፍካ ሰዓማ መጺኡ ኣብ ኣፍ ማዕጾ ቤት ትምህርቶም ከም ዘሎ ኣሻቡ ረሲዖሞ ነበሩ። ውሽጦም ካልእ ይሓስብ ኣእጋሮም ግን ክንቀሳቐስ ኣይተራእየን። ብደዎም የኽመስምሱ ነበሩ። ብቕ ኣቢሎም ድማ ኣብ ትዕዝብቲ ተምሃሮ ይኣትዉ ነበሩ። ቅሱን ኣቲ ንዕናይ ኢላ መሓዝኣ ብድሕሪት መጺኣ ጎቲታ እንተዘይትወስዳ ነይራ ከም ሓወልቲ ክጠማመቱ ኣብኣ ደው ኢሎም ምወዓሉ ነይሮም። ቅሱን እንታይ ትገብሪ ኣለኺ? ወረ እንታይ ኢኹም ተርእዩና ዘለኹም? ሕጅስ ኣኺልኩም እንዳበለት ንውሽጢ ሒዛኣ ኣተወት። ድሕሪ ፍዳሰ መምህራ ኣጽምም ኣቢሉ ተምሃሮ ምስ ጸረሩ ናብ ቤታ የፋንዋ ነበረ። ኣቦኣ ናብ ቤት ትምህርቲ ከም ዝመጽእ ክነግራ ዶ ዋላስ እንታይ ክብል ጸኒሑ ዘጋጠሞ መወዳእትኡስ ዕርይ ቁጽር ኣቢሉ ምስ ነገራ እሞ ተተሓሒዝና ንጥፋእ ዋላ ሓደ ሰብ ናብ ዘይረኽበና በቃ በይንና ፍቕርና ቀሲንና ናብ ነስተማቕረሉ ቦታ ሒዝካኒ ጥፋእ ጥራይ ምሳኻ ይኹን እምበር ናብ ድሌትካ ውሰደኒ ዋላ ሓደ ስክፍታ የብለይን። ኣቦይ እውን ምሳኻ ምስ ዝርእየኒ ክኣስረካ ምዃኑ ነጊሩኒ ክጭነቕ ሓዲረ። ስለዚ በጃኻ ንጥፋእ በቃ ካብዚ ከባቢ ንሰወር ምስ በለቶ ምጥፋእ ፈታሕ ኣይኸውንን እዩ። ፍቕርና ቀጺሉን ሓዳርና ዝተባረኸን እንትኸውን ፍቓድን ምርቓ ወለድና ግድን ኣገዳሲ እዩ። ደሓር ከኣ ትሕቲ ዕድመ ቆልዓ ሒዘ ክጠፍእ ሕልናይ ኣየፍቅደልንን ምስ በላ፣ እሞ ኣይተፍቅረንን ኢኻ ማለት እዩ ምስ በለቶ፣ ምፍቃር ደኣ መግለጺ ቃላት ከማን ኣይርከቦን እዩ። ይሓመልኪ ይጽለልኪ ከማን ክርእየኪ ከለኹ ዝሕጎሶ ባዕለይ ዝፈልጦ፣ ምሳይ ከለኺ ዝናፍቐኪ፣ ስለዚ በዚ ኣይትጠራጠሪ። ምናልባት ንስኺ ብዕድመ ጽቡቕ ጌርኪ ስለ ዘይበሰልኪ ኩሉ ነገር ቀሊል ንዓኺ ክኸውን ይኽእል እዩ። ስለዚ ኣነ ብዕድመ ካባኺ ከም ዝዓቢ መጠንን ካባኺ ዝሓይሽ ፍልጠት ናይዚ ዓለም ስለ ዘለኒ ኣነ ዝብለኪ ጥራሕ ስምዕኒ፣ ሕራይ ዶ ምስ በላ፣ ሕራይ በለቶ ምስናይ ፍቕሪ ሓዘል ድሙቕ ኣጠማምትኣ። ሃንደበት ግና እውይ ባቦይ እንድዩ ደኣ ናባና ዝመጽእ ዘሎ፣ ኣታ እዚ ዕድልና ክንደይ ይኸፍእ ኣሕ እንዳበለት ክትሃድም ዝደለየት እያ ትመስል። የማን ጸጋም ኣቕባሕበሐት። የግዳስ ወይ ንቕድሚት ወይ ድማ ንድሕሪት ዝወስድ ትኽ ዝበለ መንገዲ እምበር ናብ የማን ጸጋም ዘጥዊ ኣንጎል ኣይነበረን። ተረጋግኢ ቅሱን፣ ኣጆኺ ተፋቒርና እምበር ዝፈጸምናዮ ገበን የለን፣ ስለዚ ሕደ በሊ እንዳበለ ኩሉ ንስኺ ሰላሕ ኢልኪ ገዛኺ ሓሊፍኪ ጽንሕኒ ብምባል ንጓሉ ምስ ኣፋጠጠላ ኢድ መምሕራ ኣይፍኑ ኢላ ነቒጻ ተረፈት። ኣቲ ጓል ሕለፊ እኮ እየ ዝብለኪ ዘለኹ ምስ በላ ደጊሙ መምሕራ ብሓይሊ ካብ ኢዱ ከም ትፈላለ ገይሩ ኣብ እዝና ጽግዕ ኢሉ ኪዲ ደሓን ቅሱን ሽኮር ኣቦኺ ስምዕዮ ምስ በላ ብጎቦ ልባ ጸርጸር እንዳበለት 10 ግዜ ተተጠውያ እንዳጠመተት ብውሽጣ እንዳተቓጸለት ምስናይ ንብዓታ ናብ ገዝኣ ኣበለት። ኣታ ቁሩብ ኣይትሓፍርን ዲኻ? መምሕር ማለት እንታይ ማለት ድዩ? ንተምሃሮ ኮስኪሱ ኣብዩ ናብ ቁም ነገር ዘብጽሕ ዶ ኣይኮነን? ንሕና ንደቅና ናባኹም ንሰዶም ነዚ ኣሚንና ኢና። ተገልቢጥካ ግን ንስኻ ነዛ ትሕቲ ዕድመ ጓለይ ተበላሽዋ ኣለኻ። ከም ዘሕትተካ ንምዃኑ ትፈልጥ ዶ? ኣብ እንዳ ፖሊስ ከይደ ጠልጠል ከብለካ ከም ዝኽእል ትፈልጥ ዶ? ቁሩብ ሕልናኻኸ ኣይወቕሰካን? ሃፍተም ኢልካ እንድዩ ምስ በለ ምስናይ ሕርቃኑ። ፍቕሪ ነውሪ ድዩ? ደሓር ከኣ ክሳብ ትምህርታ ትውድእን ኣብ ዝብጻሕ ትበጽሕ ክትሓጋገዛ እንተዘይኮነ ዋላ ሓደ እኮ ኣይንገብር ኢና ምስ በለ ዘረባ ተረኺቡለይ ኣጸቢቑለይ ኢልካ ዲኻ? ኣታ ቁሩብ ብዝኾነ መጸዋዕታ ፖሊስ ሒዘልካ ጽባሕ ኣብ ቤት ትምህርትኻ ክመጽእ እየ ብምባል ገዲፍዎ ጸርጸር እንዳበለ ናብ ጓሉ ገጹ ደኣ ኣበለ።